سلام كبرات تعزبتنا كم يكنيكم نايلهم معلت لزبنا بزعبا إذا كنيا زلوا كنيات شتوتات زلاق لمعت مخنيات بمقبارينا كن اللازب بترجم مسكن جمر MDGs SDGs بزح جزين سامع عنك علاتين انتاي ترجمان انتاي فللياتو سامسون برهان بهلا ميسر هاجر لمعت كا يسرح حجي شتوتات لمعت ميلانيوم وي MDG وي زلاق شتوتات لمعت نبلهم كازوم SG انتايوم كنبل تخينا كابتوم بدرجة أهجر بدرجة علم كوسر صنحو تبغسطات بودب حورات هجرات كونوا كالوت أكلات نلمعت زملكوتيهم مالتيو زلاقي شتوتات لمعت ميلينيوم ديفلوبمنت جولز هاب كل تشح عام تمرت مسكرم تفرمهم كساب كل تشحن عصرت حموشة عمتات زخوديوم نيروم مالتي زيوم شومونت شوتوتات زحزو خينوم أبطو مشت شومونت شوتوتات دماغ ساب عصرت شومونت زخونو علاماتات وي تارجيت زلوم يوم نتوم علاماتات كملكيعتات كساب 40 شومونتن زخونو ملكيعتات زحزو يوم مالتي توم شومونتن تا يوم دحريلنا اب دخنت مغناس دخنت يو تمرتي طعنا اب طعنا سلسته شوتوتات اللو مغناس موت اديتات اب حرسي تحت عدمه تحت 5 عامت قلعو كومون تمحلالفت حمامات كيم HIV ملاريا عصو TB أمثلوا له أب أكبابي معك أب نصوها أكبابي معرنت مثل دك نستيو كمون أخجراو شركنات نتوم نتبتات نمتكبار زت قالوا اليوم مالتي زوم شوتات زيوم كاب شوتات مبزحتو هاجرات زرحوا يخونون إرترا ندحريلنا قدمتهم شوتات تيوم ناي إرترا شوتات يوم نايزا لولاويت إرترا ترايز يخونه أب جزء قال لي أتحزناتي political program زباق مبارن حريناو كلهم توم علاماتات أو زلوا يوم ناي 4 هجرة وشارتر نحريناو توم علاماتات أو زلوا يوم بو ناتنا يوم مالتيو بخمين خدم أب كل تشح كسب كل تشان 15 نحر مسيوم كلميو هنودهم أم مدبات ناتنا زنوبوريهم مسحتهم هادي MDG ويزوم شتات لمعت مليونيوم أب كل تشان 15 مستعصو التوم شتات يوم بدرجة على ملوء أيتهرمون بزح قسقاس ولا أنت ترى أي ماتيو بزسفح من قدي زقصللو كونتات بتي بود حوار هاجرات كلن أبالاتو إرترا تركبن كاني زلزلة شتات لمعت نبلوي SDGs Sustainable Development Goals نبلون بس زي 10 شوعته شوتات زلويو سوسانتي تشعتن علاماتات وي تارجيت زلويو كسب 230 زغونو ملكيعتات دما اللو ازيومون انتايوم ندحريلنا توم قدامات حموشته ابزون ريوم اللهو اتوم ابتي شوتات لمعت مليونيوم زنوريوم اتوم توسخون زسوفحيوم بر حدشتي ايكونن كسب 10 شوعته دحر كيدنا يوم ماتي بدرجة إرترا ندحريناو تمهاساليو توم ناي قدم تقالسنا لهم علاماتات قدم ناصنت اب غزي ناصنت اب سنداتنا زسفرنايم اب بوليساتنا زتنايم دحيرون كسب زحلفه 24 غنبت بريزيدنت إساياس اب مغلصيو زغلصوم 11 مدبات لمعتنا إرترا زبحالو كلهم ابزي تتقاليلهم نرخبهم مالتي في أوروبا كم محبر منسيات كفل بروجكت سام خبلت صنحة توسخة مالتي حجزهم MDG SDG زبهالو كم زخبلت صنحة SDG أب تشح بتا UN تبهال يوت شتوتات وزيو تنشومنت شتوتات مالتي تساتفونا يمنيرو زبل حتو بعلاتهم توميين مالتي تنشومنت أوبجكتيف ساعتين 15 كيدن صبوا صراحة صبوا قسقاس تجيرو دخلنا كنيسو موت قلعت تحت 5 عمت كنيسو
دحر جن تيادليو تساتفنت ናይ ካልኦት ሃገራት ካ ኣድላይ ኮይኑ ማለት እዩ ስለ ኣብ ብራዚል ዝተገብረ ኣብ 2012 7 ሃገራት ተሳተፉ ማለት እዩ 7 ሃገራት ሓሳባት ኣውጥን እዝን ክግበር ኣለው ኢለን ካብቲ መበገሲ ካብቲ MDG ቃል ከይተረፈናይ ምቕያር ኣገዳስነት ነይርዎ ታሳስቴናብል ወይ ካታዘላቂ ትብል ሓጅ ተቐንዲ ኣነ ክጸቕጠላ ዝደሊ ዘላቂ ዝበሉሉ ምኽንያት ነዚ ዘሎ ወለዶ ነዚ ዘሎ ሕብረተሰብ ነዚ ዘለና ሕጂ ወለዶ ድሌታቱ ኣማሊካ ኣብ ግምት ከዓ ነዚ ዝመጽእ ወለዶ ትብልያታ በይና ታሰስቴናብል ወይ ከዓ ዘላቂ ትብል ቃል ማለት እዩ 193 ሃገራት ኣብ 2015 ኣብ ወርሒ መስከረም ማለት እዩ ተሰማሚዕናሉ 2012 ዝተገብረ ድራፍት ፋይናላይዝ ገረን ኤርትራ ትርከቦ ፈሪመናሉ ማለት እዩ እንታዩ ዝምልስ 17 ሸቶታት ኣለው ኢልናዮ 169 ታርጌታት ኣለው ኢልናዮ እንታዩ ክምልስ ፍትን ኣብ 5 ዓውደታት እዩ ብሕጽር ድበለ ደተኩር ማለት እዩ ኣብ معقب ከባቢያዊ ተቀዳሚት ማለት እዩ ተኻሊቲ ኣብ ቁጠባ ተሳልሲቲ ኣብ ጥዕና ተራብዒቲ ኣብ ሰብኣዊ መሰል ታናይ መወዳእታኻ ኣብ ትምህርቲ ማለት እዩ ሕጂ ተሪኻዮ እዘን ኩለን 5 ዓውደታት እዚ ዘላቂ ልምዓት ድዛረበለንሲ ኣብ ኩሉ ኣብ ሃገር ኣብ ሃገራዊ ደረጃ ኩለን ተንዝግበራ ማለት እዩ እንታዩ ቲ ሚሌኒየም ዲቨሎፕመንት ጎልስ ደይ መለሶ SDGs መለሶ ማለት እዩ ከም ታስተባሃልና ቲ MDG 2015 ቀጽሉ ሰስቴናብል ዲቨሎፕመንት ጎል ካሽም ቀይሩ ኣብ 2015 መጽዩ እንታይ ጎሎለታት ስለዝነበሮ ተዛሓለፈ እዩ ሓደ ከምታ ዝበልኳት ተሳታፍነት ማለት እዩ ካልኣይ እቲ MDG ዝነበረት ናይ ቅድም ቲ ሚሌኒየም ዲቨሎፕመንት ጎልስ ትበሃል ነተን ኣብ ምዕባለ ዝርከባ ዓድታት ጥራይ ኣብ ግምት ዘተወይ ነይሩ እዚ ሕጂ SDG ንብሎ ግን ከላይ እተን ማዕቢለን ዘለዋ ከባቢሲ ብከላ ኣየርሲ ልዕሊ ነተን ዝምዕብላ ዘለዋ ተዝማዕበላ እዩ ዘመልክተ ዘገድሰን ሞር ሕጂ ንዓን ከላይ ኣብ ግምት ዘተወይ ካልኣይ እዚ SDG ንብሎ እንታይ እዩ ትዘላቀ ዝበሃል ኣብቲ መሰረታዊ ምኽንያት ናይ ድኽነት እንታይ እዩ ዝብል ሕቶታት ክምልስ ፈቲኖ ማለት እዩ ከም ዝሪኡ ደለና ኣብዝቡና ኣሎ ኤፍሬም ዝባይ ይበሃል ኣብ ሚኒስትሪ ጥዕና ማእከላይ ቤት ጽሕፈት ዝሰርሕ ማለት እዩ ኩሉ ኢሎም እዮም ከም ዝተባህለ ሕጂ እዚ ሚሌኒየም ዴቨሎፕመንት ጎልስ ክጅምር ከሎ ብዙሕ ኣኼባታትን ብዙሕ ኣገዳሲ ሴሚናራትን ነይርዎ እዩ ሕጂ እንታይ ተገይሩ ኣብ 2000 መጽናዕቲ ምስ ተገብረ እቲ ሚሌኒየም ዋላ ክእወጅ እንድሕር ኮይኑ ከምቲ ዝበለቶ ኣብቶም ዴቨሎፒንግ ካንትሪስ ኣብ ምዕባል ዝርከባ ሃገራት እንዲሁ ተጀሚሩ ሕጂ እዚአን ነዚ ኣቺፍ ክገብርኦ ኣይክእላን ስለምንታይ معات عداتات اللون معات لقحتون اللون تباهيلو حاجة أبزي UN مزن G8 زبالة زين بوجيلا شمونته مساءتن بممخار انتهي جيرو أتليست نزن أفريقيا هجراسي عدا إنزن كيلو من قديك فترة تباهيلو حاجة تا أورجانيز جيروم UN تا أورجانيز جيرو فاينانس مينستر نزن G8 زبالة هجرات أخيبا مستجبرة زي مدبات سألنا نزن خاطر تجبر كأنه فاينانشال بروبلم نالون تا كجبري كان مستبهله كبر بعك 750 بليون دولار أو في يومتهم G8 زبالة هجرات حاجة انتهى جيروم مثلا عدة تزفيقا زنبرا هجرات أفريقيا مرزان 3 عدة إنكم زسر استجيرو حاجة كابزي زبقستي ميلينيوم ديفلوبمنت جولز كم زبالوتي تارجيتو تي كستاي لك عزله شمون تارجيت زي زبها الجول صاروا لنا كباتن نعيت قد سنتين 3 مالتي الساتنتين قطر 4 قطر 5 قطر 6 انت نيرو قطر 4 موت حصانات مقدال نبريو ات قطر 5 موت اديتات مقداليو ات قطر 6 خاني از HIV ايدسن مالاريا مقدال كابت كومونيكابل ديزي حجي ازي خوج كله منستري طعنا مالتي هاجر إيرترا مالتي بوقعي تقبل وناتي MDG مالتي مستقبله حجي نزز زماتاتن منستري طعنا سلنتن 3 زملكتنا نزز زماتاتن بوليسيتاتن بروغراماتن كدالو كخلالو داس واي حج منستري طعنا بزن 3 زين تعوت سلمتاي مجمريا خبقس كله نزز بقع بلان ويكا مدب كسرع نيرو نزز سلد سرعه اتي دحر نزارولنا تي MDG طبق اتشيف غيرنا دحر انتي متي SDG حجي اتي MDG unfinished agenda سلازنا بري مالس ايتودن
حجي السوء يتودى انتي نقبر تباهي الشعو أخيباتات جيرو أبتا أنا ام دي جي 291 أبال هاجرات ودحورات هاجرات ينفرمنا له including إريترا مالتي أبزخ أنتي جيروم إذا أنفنشد أجندة نمقت سألون أنتي قبر تباهيلو كابتري أبكلتش 15 دا تود نيراتا ام دي جي حجي أبترنا كلتش 15 أتحيزو كساب أغسطس أخيباتات تخيلو انتي قبر حدا اتزل تصنح الشتات طرح يكون ولا يوسخ زبل بزح ديسكاس مستقبره اب 25 مسكرم 2015 اس دي جي ب 293 ابال هاجرات صديقو مالتي حجي ايرتراو نزي رعيما تقبلاته حجي ابزي اتن هاجرات كصدقو خلوا ات اجندا انتي نيرو about 92 ارتيكلز نيرو كاب 92 ارتيكلز 50 حدن ارتيكل نايزي نتن 17 جولز زوكل نيرو اب تحتيو 169 تارجتس نيرو 233 كانديكيتورز اجي بزي حجي تاي غيرمو كابتن ام دي جي نلعلي بزسفح منقدي سستينبل ديفلوبمنت جولز كم زقصل غيرمو لو مالتي ابز حجها تا جول 3 بهال كاني ناب ادن ناب عشلن ناب من اسياتن زغنعت كاني منستر تعنا كم حلفنت وسيدو خاني يسرح الله مالتي اوكي سامي ازي اب ام دي جيس ولا اب اس دي جيس زرلوسي نحنا وين كم هاجر نسرحلو زنبرنايو نعو درع زخونه امبر حدش يكونن نمنتاي دامو انتاي اقداسنتو دامو اوريدي نسرحلو تصنيحناسي اف كم ز اهجراويان وعلات ميتاوس انتاي اقداسنتو انتاي مبغسينا ناي سب دليت انتاي سب اب يرترا حلو اب ايشيا حلو امريكا حلو حد سبي زدليو نجر كعنقل الله كعقوبة الله معقوبة يدليو نحنقوله خانس الله تعنا خلو الله مرة خبيتات كله الله خسرح الله نسب ما أكل زجبري حجنا إحنا كم حزبي كم حبرة سب توم ناتنا علاماتات ناتنا دليتنا مملس زقوميهم نزناتنا دليت نمملاس حدا أخجراو تبغسو نسبيه له قداي يكونن نحنا ندحركم نبلالنا كلنا هاجراتون نناتن دليت عقبتنا حزبن نمملاس أخجراو تبغسو تسبيه له نجار يكونن جنكا كم حبرت سبعة هاجر لنا هاجرنا ون أكلنا يت محبر سب عالمي حجي محبر سب عالم وصدوم تبغسو تاتلو نحنا ها أكل الزوبان أكل محبرسب عالمنا حجي كم أكل محبرسب عالم حساب نقرب أبز قرب حساب دمان نزرارب زيناي ام دي جي ويناي زي شتوتات لمعات مليونيوم ويزلاق شتوتات لمعات تبغسو مستن احنا هنسرحلو صنحنا زخيدو ناي حزبنا قالسي ناي منغستناسي نخلتش عن 30 نصبي لهم قدات هنا يكونوا بزحات كابزهم هبزلو ماي كل زيغا خلوسي غزيت صبي لي يخونن نامنتا بشتتات لمعات مليونم دخنت بفرق مغدال يزبل نيرو انت نخيل عقمو انت هلونا 15 عامت وانت صبي له قداي يكونن توم كلهم نغرات مالتي حجي نحنا زيوم ناتنا مدبات ناتنا علاماتات يوم نيروم ابطا غراوي مدرخ قريبهم محبرسب عالم كزاربو لهم كله دما كم كله اكلنا يز محبرسب عالم بوكلتنا غيرنا تزاريبنا له كصدق كله اصديقنايو كنحزو خلنا ግን ቀድሚኡ ንምሕራሙ ዘበገስናዮ ቀድናይ ቀደም መደብ ነይሩ በተዘጋጠመና ሁነታት ምክንያቱም መበገሲና ትሑቲ ነይሩ ድሕሪ 30 ዓመት ኩናት ኢና ተበጊስና ነዚኦም ንኽንጭብጦም 5-6 ዓመት ነቲ مسكدنا دما أبكال كينات يناتينا كفرم كله زغفرم كله جنا نحنا كينات مس إثيوبيا زعصولو زنبري جن أي سلام أي كينات تبع حلو زجلس كينات كأخذ بزتمال تشن عصر شمونتن زعصولو زنبري مالتي أب نبور أوان زوم أبزي ك زلاق شتوتات لمعات زلو شتوتات نحنا بتناي ناي شتوتات لمعات ميلينيوم أو هنقبرو مخالنا أنا خميلي مخالنا تزجت أمنا بدهوجن كنسا جروم
ይክድደና ማለት እዩ ሳሚ ጽቡቅ ገይሩ ገሊጹ ተውላ ጸንሕ ብመዳይ ጥዕና ክሪኦ እንድሕር ዳ ኮይነ ዩኤን ሴት ስለ ዝገበሮ ፋንክሽናል ማለት ኣይኮነን ሕጂ ንኣብነት መንግስቲ ኤርትራ ናቱ ዝኾነ ታርጌት ኣለዎ ከምዚ ክብሎ ጸንሐ ሕጂ ዩኤን ኣብዚ ዓቐን ሂብና ኣሎ ናብዚ ክትበጽሑ ኣለኩም ክብል ሕጂ ኣብ ኣፍሪቃ ሃገራት እንድሕር ኢና ፊስቱላ ሓንቲ ደ ክትሕከም $500 ትኸፍል ከምዚ እንዳገበሩ ከመይ ገይሮም ኤስዲጂ ክበጽሑ ማለት ሲ 500 ደይብላ ደኸ ክትሕከም ትኽእል ድያ ሕርሲ ኣብ ትካል ጥዕና ሕርሲ ኣብ ኤርትራ ብጀካብ ከተማ ኣስመራ ነጻ እዩ ሕጂ ታክብል ደለ መንግስቲ ኤርትራ ኤምዲጂ ኣቺቭ ጌርካ ተባሂሉ ዓለም ኣገናዕ ክትብሎ ኢሉ ኣይኮነን ሰሪሕዎ እንታይ እዩ መትከል እዩ ኣብ መወዳእታ ሃብቲ ናይ ኤርትራ እንታይ እንዳሕር ኢልካ ዓቕሚ ሰብ እዩ እዚ ኤርትራ ትምካሓሉ ዓቕሚ ሰብ ከኣ ኣብ ኤንድ ኦፍ ዘደይ ጥዑይ ክኾን ክኽእል ኣለዎ ካብዚ መርህ ዝተበጊሱ መንግስቲ ኤርትራ ነቲ ሚሊዮንም ወይ ከዓ ኤስዲጂ ኢሉ ዘይኮነ ከም ዓላማ ሒዙ ካብ ቅድማት ሒዙ ክሰርሓሉ ፀንሐ ጥዑይ ሕብረተሰብ ንምሕላው ሕጂ ሞታዲታት ብክንዲ ክጎድል ናቱ ክሳይ ሒዙ ክሰርሓሉ ፀኒሑ ብገብሪ ከኣኒ ማለትሲ ክንዲዚ ክጎድል ኣሎ ኢልካ ሴት ስለ ዝገበርካ ኣይኮነ እንታይ ኢንተርቬንሽን ተካይድ ኣላ ብነፃ ዝኾነ ኣገልግሎት ይወሃብ ኣሎ ፊስቱላ 3-4-5 ግዜ ሰርጀሪ ዘድልዮ ብዙሕ ሕክምና ወፃኢታት ዝግበረሉ ብነፃ ኩሉ ዓይነት ወፃኢታት እንድሕር ብነፃ ይገብር ኣሎ ሚኒስትሪ ጥዕና ታርጌት ናይ ዓለም ክሃርም ኢሉ ዘይኮነ ናቱ ናይ ውልቁ ታርጌት ስለ ዘለዎ ሕጂ እቲ ኣገዳስነቱ ነቲ ኤስዲጂ ኤምዲጂ ኢልካ ዘይኮንካ እቲ መንግስቲ እቲ ዝለዓለ ሃብተይ ዓቕሚ ሰብ ኢሉ ዘይተኣደነ ወፃኢታት ገይሩ ብሎ ስለ ዘሎ ሓደ ካብቲ ኣገዳስነት ዘለዎ ንሕና ኮይኑ ተወሳኺ ብትኽብልዎ ፀንሑ ማለት እዩ ንሕና ንገብሮ ኣለና ንምንታይ ናኡ ትብል ሕቶ እዘን ኤስዲጂዝ ዝትንክፈና ርስታት ወይ ድምልሰን ሕቶ ኩሉ ሰብ እየን ሕቶ ዝኾነ ሃገር እዩ ሕቶ ዓለም እዩ ኣብቲ ሕቶ ኻስ ብሓንሳብ ንበኣሶ ኢልካ ኢኻ ተኣቱ ሕጂ ተንቀንዲ ኮይነን ንዓይዲ ስማዓኒ ንምንታይ ኢና ጆይን ጌርናዮ ንምንታይ ኢና ሓቢርናዮ ንዝብል ሓደ ሓቢርና ክንበኣሶ ነቲ ኣሎ ዝበሃል ፀገማት ማለት እዩ ካልኣይ ባላንስ ንምትሓስ ክብል ከለኹ ተን 17 ሸቶታት ንኤርትራ ቀዳሚት ካልኢት ሳልሰይቲ ሸቶ ሞርት ተልያ ትኸውን ንሓንቲ ሃገር ካልእ ኣብዘን እዘን 17 ሸቶታት ዝተባሃላ ባላንስ ንምምፃእ ንኣብነት ድኽነት ምጥፋእ ክትብል ከለኻ ድኽነት ክተጥፍእ እንትኾንካ ንመንእሰይ ስራሕ ክትፈጥረሉ ኣለካ ንመንእሰይ ስራሕ ክትፈጥረሉ ትኾንካ ከዓ ብድሕሪኡ ድሓተካ ከዓ ትካላት ፋክቶሪታት ፋብሪካታት ክህልዋ ኣለወን ፋብሪካ እንተሃሊን ከኣኒ ንከባቢ ዘምፃሉ ፅልዋኻ ኣሎ ሕጂ ነዚ ኩሉ ኢኩፕሊዮም ባላንስ ንምትሓስ ኩለን ይሓብራሉ ኣብቲ ናቶም ኣብቲ እታ ፅሕፍቲ ደውፅዋ ናይ ሰስቴናብል ዲቨሎፕመንት ጎልስ ትብልሲ ኢኩሊብሪየም ንምትሓዝ እዩ ባላንስ ንምትሓዝ እዩ ኤርትራ ትቦ ቀዳምነታት ሓንቲ ሃገር ትቦ ቀዳምነታት ኮይኑ ግን ንክልቲኻስ ማዕረ ዘርባሓካ ንምባል እዩ ሕጂ ሕፅር ብዝበለስ ኮኦፕሬሽን ምትሕብባር ንሓደ ሓቢርካ ምቅላሱ እቲ ካልኣይ ከኣኒ ነተን 17 ጎላት ነተን 17 ሸቶታት ንምምዕራይ ማለት እዩ ባላንስ ንምግባር ኤፍሬም ኳ ክተናኽፈን ፀኒሕ እዩ እቲ ተበፂሑ ደሎ ብፍላይ ኣብ ናይ ጥዕና እንዲና ዝያዳ ሰጊምና ደለና ኣብ ካልእ ሰጊምና እንተሓሊና ኣበይ ደረጃ ኢና በፂሕና ደለና ብኸመይ ኢና ንዕቅኖ ኣብቲ ሸቶታት ልምዓት ሚሌኒየም 2000 ዓመተ ምህረት ይወፅዩ ኤርትራ ኣብ 2006 ክስናይ 5 ዓመት ፀብፃብ ኣቕሪባ ነይራ ማለት እዩ ከመይ ገስጋስ ከይዳ ድሕሪኡ 2013 14 ኣብ ዘሎ ግዜ ድማ ናይ ጥዕና ነቶም ናይ ጥዕና ሸቶታት ዝምልከት ሓደ ፀብፃብ ቀሪቡ ክሳብ ኣብ ኒውዮርክ ኣብ ውድብ ሕብራት ሃገራት ናይ ሳይድ ኢቨንት ተገይሩሉ ከም ኣብነት ነትናትና ገስጋስ ቀሪቡ ነይሩ ማለት እዩ ኣብ መወዳእታ ድማ ክዕፆን ከሎቲ ሸቶታት ልምዓት ሚሌኒየም ትናቱ ግዜ 15 ዓመት ክዕፆ ከሎ ድሕሪ ምዕፃው 2016 እውን ናይ 15 ዓመት ዝግምግም ሓደ ፀብፃብ ቀሪቡሉ ዝፀብፃብ ኩለን ኣካላት መንግስቲ ብዝቆመ ኮሚቴ ምስ ኣካላት ውድብ ሕብራት ሃገራት ኣብ ኤርትራ ኮንካ እዩ ዝዳሎ ነትኡ ዘሎ በቲ ክኢላዊ መንገዱ
ትኸዶ ማለት እዩ እቶም 8 ሸቶታት ኣለዉ 18 ዕላማታት ኣለዉ ንብል ኣለና ሕጂ ክሳብ 48 መለክዒታት ታርጌትስ ኣለዉ ክትልክዕ ከለኻ በቶም መለክዒታት ናቱ ኣገባብ ኣለዎ ማለት እዩ ኣብዚ ዓቢ ተራ ዝፃወቱ ንኣብነት ሃገራዊ ስታቲስቲክስ ኤርትራ ኣሎ ምክንያቱ ናይ ኣሃዛት ናይ ዳታ ናይ ሓበሬታ ናይ ትንታነ ሕቶ ኣለዎ ክኢላታት ናይ ሃገራዊ ስታቲስቲክስ ኤርትራ ምስ ናይተን ሚኒስትርታት ክኢላታት ኮይኖም ምስ ናይ ደገ ክኢላታት እንኮላይ ኮይኖም እዮም ነቲ ኣሃዛት ዘውፅዎ ንሕና ኣብ ሽቶታት ልምዓት ሚሌኒየም 11 ዝኾኑ ካብቶም 18 ዕላማታት ታርጌትስ ነቶም 11 ዝኾኑ ገምጋም ከም ዝግበረሎም ተገይሩ ማለት እዩ ኣብ ኩሎም ድማ ኤርትራ ኣብ መስርሕ ምጭባጥ ነይራ ማሲ ናብ ኦንትራክ ነይራ ኣብቶም 11 ዝተወስዱ ኦንትራክ ነይራ ማለት እዩ ካብኦም ቀዲማ ዝወቕዓቶም ግን ቶም ናይ ጥዕና ሸቶታት እዮም ሕጂ ናይ ድኽነት እንድሕሪልና ምቕናስ ድኽነት እንድሕሪልና ምስ ንኣብነት ናይ ውሕስነት ምግቢ እንድሕሪልና ናይ ምግቢ ቀረብ ኣብ ኤርትራ ሓደ ዜጋ በቲ ኣህጉራዊ መለክዕ ዘድልዮ ሰዓት ወይቲ ካሎሪ ዝበሃል ክሳብ ንኸምኡ ተተንቲኑ ሲ ናብቲ ዝድለ ነገር ንኸይድ ነርና ማለት እዩ ኣብ ኩሎም እቶም ናይ ጥዕና ግን ሙሉእ ወቂዕናዮም ከም ኣብነት ድማ ኣብ ኩሉ ቀሪቦም ኣነ ናብኡ ኸይኸድኩ ክገድፈለየ ከም ተቐዲመ ዝገለጽክዎ ሚሌኒየም ዴቨሎፕመንት ጎልስ ክእወጅ ከሎ ኤርትራ ሓንጎፋ ኢላ ክትቅበሎ ከላ እቲ ቀዳማይ ተወስደ እቲ ናትካ ፕሮግራም ፕላን ወይ ከዓ እቲ ክስታይካ ኣጀስት ምግባር እዩ ውሕሉል ሰላ ውሕሉል ፕላን ዝገበረት ኤርትራ ወይ ከዓ ሚኒስትሪ ጥዕና ካብ ደገ ከይተረፈ መፅኦም ዝመስከርዎ ኣብተን 3 ናይ ጥዕና ታርጌታት ሃሪማ ሕጂ እተን رابعيتن حمشيتن أنا عتم الكتان تشاشيت سلزيت ملكتان قرفاي حاجة أنت رأينا موت رابعيتي موت هتسأنات عندها موت هتسأنات تحت حمشت عامت أبشحن شعت ميتن 9 أبشحن شعت ميتن 9 9 كل تنير دحري كاب أنا أبكل تشح كأني 5 شمون تنير أبكل تشح 10 سلستن نفس 3 شعات نوريد أوريدي أبكل تشح 10 سلستن إتي 2/3 خقود لا لوز تبهله جنا 15 كي أخلنا خلنا أبصرتين بتحنا حجي نازي كن بتصح ويك أموت هتسأنات كنا قدل أنت هنا جرنا أبنجر أورك زارب مالسي إذا خلو موت لعل 2/3 أو قدل نازل ناس بهند بدز ما سيكونه تسريح اللي أوكي حاجة أنت جير مجمرة إزي وهود فوسة تحت حمش تعمت هتسأنات يعني قدم هتسأنات تحت حمش تعمت مس عبيتي ما أو أبيد زرعي نيرة حاجة أبكل التشح منستر تعنا بفولي سمويا أسلتينو نزوم تحت حمش عمت راح زكاتاتلو أبالات أسلتينو أبزي حجي رؤي زغنا لو تراي مالت نتموت نمقدال حجي نزوم تكالات عنا أبالات تكالات عنا إذا عينت لو خبرينا بمبال أبكلتشن 10 حمشنكا كوم السروتو وهود فوسا تحت حمش عمت تخيدو إذا أنتيو توم ولا أنتو أنا عدي أسلتينكا اتماينر بهالحمامات أبعد حك يتخبط زبال إذا قلت أدفانتج على واحدة أبغى عدهم حكم ولا وتهم تسألت كلا كأت اللود نايتي منستر تعنا وين نتكلت عنا خاطر قدلوا الله خمالتي حجي إذا بمقبر موت عشلات موت أنا كقدل تخيل لهم تزعب يا خال إذا شافنا خطبتي كأدم قلعت فرق أم دول دنيا كنا مع بيتي قال يوم كموت يومنا أتم بخطبت كده قالوا من خل نبرنا حمامات سكن ديك قتيلهم اللام أبزح حجي أوان مجمرة ناس النسي 10 ميتة كتاب الشافنا نيرو حجي خندالو أبزي كلتش 10 شمونتن استقبل مساعد 9 شمونتن كتاب كافرج له almost كتابتها بإرترا يونيفرسالي استولد أشل أي كتبني إندايركت حاجة تاني بلا لنا مالتي موت شلات ويكا موت هتسانات بتوم بكتابة كن كارهلهم نبرناسي توجد له مالتي حجي بزي انتايو إرترا إزي لو تخطر أخلا ويكا عند عينت كافرج تقبر كلا ويموت كتوجد الكلا مس كل تشالنج انتهيت تشالنج كلنا قرابتنا جنا مسرت او زبال بعل بوليو قالونا يطفونا له نزخل زي بديها نزخل ناي قرابت تتقامات بديها سيرتيفيكيشن رخيبه إرترا
ነፃ ካብ ፖሊዮ ዝብል ሕጂ ሓንቲ ሃገራዊ ዓላማት ክንድሕር ነፃ ክብልካ ኮይነን ካብቲ ፖሊዮ ካብ ሪስክ ነፃ ክትኮን ክትክእል ኣለካ ሕጂ ካብ ሪስክ ነፃ ኮይና ማለት ከባቢና ነፃ ኮይነን ማለት ኣይኮነን እንታይ ዳ ኤርትራ ቪጂላንት እንዳረአየት ማለት ከባቢያ እንዳተቆፃፀረሲ ኣብ ኤርትራ ኣትዩ ከማን ኣድማዕነት ከም ዘይብሉ ተሕማማት ስለ ዝተረጋገፀ ኤርትራ ሰርቲፋይ ኮይና ካልእ ዝተዓወትናሉ እንታይ እዩ እቲ ኣብ መጠነ ሞት ኣዴታት መጠነ ሞት ኣዴታት ኣብ ሶሪ ኣብ 9 ክንደይ ነይሩ መስለኪ 1700 ኣዴታት ካብ 100,000 ዝሓርሳ ኣዴታት ሞታ ነይረን 1700 ኣዴታት ሞታ ነይረን ኣብዚ ኣብ 2000 ከኣኒ 670 ነይሩ ኣብ 2013 ከኣኒ ናብ 380 ጎዲሉ ሕጂ እዚ ኣይዛነኒ ምስ ዝነበረ ካብ 1700 ናብ 380 ክትበፅሕ ግን ክንደይ ኢፈርት ወይ ክንደይ ፃዕሪ ከም ተገብረ የርእየካ ማለት እዩ ናብዚ ንምብፃሕ እንታይ ኢና ጌርና ሕጂ ሓደ ክትትል ጥንሲ ኣብ ኤርትራ ኣብ መጀመርያ ናፅነት 19 ሚእታዋት ነይሩ ሕጂ ኣብ ግዜ ጥንሲ ናይ ሞት ክእሎ ኣላሓቀ እንድሕር ክትትል ጌራ ደግን ኣይትመውትና ሕጂ 19 ጥራሕ ዝነበረ ኣብ 9 ኣብ 2013 ናብ 93 መፅ ዳርጋ ኩለን ጥኑሳት ክትትል ጥንሲ ይገብራ ኣለዋ ሕጂ ኣብ ጥንሲ ክመፅእ ዝነበረ ሃልክን ሞትን ተጉድሎ ኣለኻ ማለት እዩ ደሰም ሕርሲ 600 ጥራሕ ነይሩ ሕርሲ ኣብ ትካላት ጥዕና መፅአን ዝሓርሳ ኣዴታት ኣብ 2013 ዝገበርናዮ ግን መፅናዕቲ ግን 55 ሚእታዊት ኣዴታት ኣብ ትካል ጥዕና መፅአን ሓርሳ ኣለዋ ሕጂ ሕርሲ ተነቃፊ ሕጂ እንታይ ኢና ንብል ዘለና ኩለን ነብሰ ጡራት ኣብ ትካል ጥዕና መፅአን ክሓርሳ ኣለዋ ስለምንታይ ኣብ ገዛ ምሕራስ ምፍታን ማለት ሕጂ እንታይ ዝበሃል ዘሎ ነብሰ ቅትለት ምፍታን ማለት እዩ ግን ኦንሊ 6% ጥራሕ ኣብ 9 ኣብ ትካል ጥዕና ሓርሳ ነይረን ኣብ 2013 ከኣኒ ናብ ዝበለና በፂሑ ሕጂ ከዓ ዝገለለ ናብ 65-66 በፂሑ ኣሎ ሕጂ እንታይ ዘርእየና እዚ እቲ ዝነበረ ምዕባለታት ዝተረእየ ኣብቲ ሞት ኣዴታት ኣብ ምጉዳል ማለት እዩ ካልእ እቲ ክትትል ድሕሪ ሕርሲ ልዕሊ 60 ሚእታዊት ኣዴታት ድሕሪ ሕርሲ እየን ዝሞታ ሕጂ ኣብ መጀመርያ ኣብ 2013 96 ሚእታዊት ክትትል ድሕሪ ሕርሲ ነይሩ ሕጂ እዚ ኩሉ ተደማሚሩ ወላ ካብ ደገ መፅኦም ዝረጋገፅዎ ኤርትራ ክልተ እዚአን ናይ ማተርናል ኤንድ ናይ ኔናታል ወይ ከዓ ናይ ቻይልድ ሞርታሊቲ ልክዕ ልዕሊ 75 ሚእታዊት ከም ዝጎደለ ተረጋጊፅ ማለት እዩ እዚ ተዓወት ኣብ ኤምዲጂ ዝረኸብና ናባ ክመፅእ ፊዮሪ ካብ ማሕበር መንእሰያት ስለ ዝመፅሐ ኣብ 2030 እዩ እቲ ናይ ኤስዲጂ መፈፀምታ ክበፅሕ ማለት እዩ ከምቲ ኣብ ኤምዲጂ ዝተዓወትናዮ ካብኡ ንላዕሊ እውን ኣብዚ ክንዕወት ኣገዳሲ እዩ እንታይ እዩ ዝተርፈና እንታ ቀንዲ ኣገዳሲ ከዓ እቲ ተራ ናይ መንእሰያት ከንታይ ጂ ብጥርኑፍ ኣብ ኩሉ ኣለው ግን ቀንዲ መንእሰያት ዝምልከት ሕጂ እንታይ ተርፈና ዝብል ሕቶ ሕጂ ኣነ እንታይ ባህብለኒ በፂሕናዮ ዘለና ምስ መን ኢና ነወዳድሮ በፂሕናዮ ዘለና ምስ ጎረቤትና ተዘያወዳደርናዮ ዝበለፀ ኮይኑ ስማዓኒ ኣብ ኣላ ባዕላ ኖ ፖቨርቲ ዜሮ ሃንገር ድብል እቲ ክንበፅሖ ዘለና ሲ ዜሮ ሃንገር በቃ ዜሮ ጥሜት ሰብ ክጠሚ ይብሉን ሰብ ኣብ ድኽነት ክህሉ ይብሉን እቲ ፅቡቅ ነገሩ ናይዚ ኤስዲጂ ወይ ከዓ ናይዚ ዘላቒ ልምዓት ሸቶ ዝብል እንታይ ደስ ዝብለካ ነገር ሸቶታት ኮፍ ኣቢሉ ተን ሸቶኻት ፅቡቅ ነገረን ዜሮ ዜሮ ዝብላ እየን ዜሮ ድኽነት ዜሮ ከምዚ ዝብላ ማለት እዩ ሕጂ ከምዚ ክበሃል ፀንሐ ኤርትራ ፅቡቅ ደረጃ በፂሓ ኣላ ዝፅበየና ግን ትዝበዝሕ እዩ ትድበዝሕ ዝፅበየና መስርሕ እዩ ማለት ሲ እዘን 5 ዓውድታት ምኻብ ብማዕረግ ክኸዳ መስርሕ ሓተካ ነዚ ከኣኒ መንእሰይ ትብል ሕቶ ሕጂ 2030 ኢንፋክት ንመንእሰይ እያ ትምልከቶ ኣብዛ ዓዚያ ኮንካ ወዲ 10 ዓመት ኣብታ 2030 እሱት ዋና ማለት እዩ ልዕሊ ማንም ከማን ዋላ በዓል እቶም ናይ ኣብቲ ስልጣን ዘለዉ ኣብቲ ዩናይትድ ኔሽንስ ስልጣን ዘለዉ ዝብልዎ ዘረባታት ተራ ናይ መንእሰያት እዩ ትዛዓበየ ተራ ወዲ 80 ዓመት ሕጂ ኣብ 2030 ዳርጋ የለን ማለት እዩ ሕጂ እንታይ እዩ እንታይ ዘርእየካ ዋላቲ ታርጌት ኣንዋሕ ኣቢልካ ምዝራብካ ነቲ መንእሰይ ምስካም እዩ ሬስፖንሲቢሊቲ ምብዛሕ እዩ ነቲ መንእሰይ ማለት እዩ ከም መንእሰያት ንሕና ኣብ ትካል ወኪልካ ክትዛረብ ከለካ እንታይ ኢና ንገብር ዘለና ነዘን ዝተፈላለያ ሸቶታት ሕቶ ንምምላስ ብዙሕ ነገራት ንኣብነት ትምህርቲ ብኤርትራ ክንፈልጦ ነፃ እዩ ብመንግስቲ ዝግበር ማለት እዩ ብትካላት ዝግበርከ
ካብ ኩሉ ካብ ትምህርቲ ዝተረፈ እንታይ ይግበረሉ ኣሎ ካብ ትምህርቲ ዝተረፈ ሙያዊ ስልጠና ሰልጢንካ ልቃሕ ሒብካ ንትካል ሓንቲ ትካል ከመይ ጌርካ ኣመሓዲርካ ከመይ ጌሩ ከም ዘመሓድር ከም ዘለዎ ምሂርካ ኣጀሚርካ እዚ ሓደ ካብተን ሸቶታት ሕቶ ምምላስ እዩ ስለዚ ተራ ናይ መንእሰይ ትዛዓበየ እዩ ኣነ እቲ መንእሰይሲ እቲ ፈጻሚ ንሱ እዩ እቲ ረብሓ ከዓ ንሱ እዩ ማለት እዩ እዚኦም ኩሎም 17 ሸቶታት ኣለዉ ክትግበሩ እንድሕር ኮይኖም ኣብቲ መንእሰይ ወፍሪ ግበር እቲ መንእሰይ ከዓ ነቲ ወፍሪ ንቅድሚት ዝደፍእ ንሱ እዩ ኣብ ናትና ሕጂ እዞም ሸቶታት እዚኦም መፅኦም ኢልና ዘይኮነስ ኣብ ታሪክ ናትና እቲ መንእሰይ እዩ ትለዋጢ ሓይሊ ተቃሊሱ ናጽነት ዘምጽእ መንእሰይ እዩ ተቃሊሱ ወራር ጠጠው ዘብል መንእሰይ እዩ እዞም ምስ ኩሉ ብድሆታት ኣብቲ ሸቶታት ልምዓት ሚልዮኒየም ክንዕወት ዝሓገዙ ድማ መናእሰዮም መምሃራን መናእሰዮም ወላ ተምሃሮ መናእሰይ ትኾኑ ሓካይም መናእሰዮም ትዝሕከም እውን እቲ ኣብ ወፍሪ ዘሎስ ንሱ እዩ ማለት እዩ ኣብ ናትና ፖሊሲ እቲ መንእሰይ ተዋሳኢ ክኸውን ዝግበረሉ ዘይኮነ ዝገብር ክኸውን ተባሂሉ ዝተታሕዘ ማለት እዩ ኣነ ናብ እዚኦም መፂኻ ክንሪኦም ከለና ከም ብሓፈሻ እቲ መንእሰይ እቲ ሕብረተሰብ ክርኢ እንከሎ ዝሓለፉ 20 ዓመታት ዝነበረ ብድሆ 20 ዓመታት ማለት ሚሌኒየም ዴቨሎፕመንት ጎልስ ክጅመሩ ከለዉ 2000 ክሳብዚ ንኣትዎ ዘለና ዓመት 2020 10 ዓመት እዩ ዝኸውን ዘሎ ማለት እዩ 15 ዓመት ናይ ሸቶታት ልምዓት ሚልዮኒየም ኣለና 5 ዓመት ናይ ዘላቂ ሸቶታት ልምዓት ሚልዮኒየም ኣለና ኣብዚ ጨቢጥናያ ዘለና ዓወት ምስ ብዙሕ ብድሆታት እዩ ብዓቕሚ እንድሕር ኢና ልዕሊ ዓቕምና ዘይኮነ ትሕቲ ዓቕምና እዩ ምክንያቱ ዓቕምና ተደሪቱ ዝፀንሐ ዓቕሚ እዩ ኣብ ካልእ ጉዳይ እንኮላይ ማእዝኑ ዝፀንሐ ዓቕሚ እዩ ብዙሕ ብድሆታት ስለ ዝፀንሐና ማለት እዩ ድሮ 5 ዓመት ምስ ዝመዘሉ ዓመት ሓዊስካ እቲ ናይ ዘላቂ ሸቶታት ልምዓት ግዜ ተላዒልዎ ኣሎ 10 ዓመት ድሕሪኡ ይተርፈና ነዚ ንምግባር ዝኽእል እቲ ቀንዲ እንታይ ትሰርሕ ኣለኻ እንታይ ኣውፊርካ እዩ ግን ትዘወፈርካ ኢኻ ብልክዕ ብኽኢላዊ ዓቕሚ በቲ ዳታ ኣኪብካ መስሪሕካ ብቑኑዕ ዝኾነ ገባብ ከተቕርቦ ኣለካ ክትግምግሞ ኣለካ ነዚ ዝኸውን ዓቕሚ ከዓ ንሃንፅ ኣለና ማለት እዩ ሃገራዊ ስታቲስቲክስ ኤርትራ እዚ ካርታን ሓበሬታን ናይ ኦዲት ትካላት እዘን ኣብያተ እዘን ኮሌጃት ናተን በቲ ክኢላዊ ዓቕሚ እቲ መገምገም ክመፅእ ስለ ዘለዎ ማለት እዩ ሕጂ ኣነ ንቅድሜና ምስ እዩ ትዛዓበየ ኣነ ብዚ ከይጠቐስኮ ክሓልፍ ዘይደሊ እንታይ እዩ ሸቶታት ስለ ዝወፀ ፍታሕ መፅኡ ማለት ኣይኮነን ስለ ዝፈረምካዮም ስለ ተዛረብካሎም እውን ትፍታሕ እቲ ዋና ነገር ድሌት ኮሚትመንት ኣሎ ድዩ እቲ ዋና ነገር ብደረጃ ኣህጉር ከም ድሌት ዝወፅ ኣሎ ከም ኮሚትመንት ብልክ ኣሎ ድየለን ገለ ኢልና እንድሕር ተዛሪብና ኣብዚ ዓለም እዚ ብዙሕ ገንዘብ ኣሎ ናይ ሃብታምን ናይ ድኻን ፍልሊ ኣዝዩ ገፊሕ እዩ ኣብ እፅዋር ዝጠፍእ ገንዘብ ኣብ ሓሽሽ ዝጠፍእ ገንዘብ ኣብ ናይ ሰብ ምስግጋር ዝጠፍእ ገንዘብ ኣብ ካልእን ዝጠፍእ ገንዘብ ነዞም ሸቶታት እዚኦም ኣብ ነብሲ ወከፍ ሃገር ንዘለዉ ዜጋታት እንተዝውዕሉ ነይሮም ዘዛርብ ኣይኮነን ምክንያቱ እቲ ሃብቲ ጎደሎ ኣይኮነን ከምኡ ግን ኣይኮነን ማለት ሕጂ ከምኡ ስለ ዘይኮነ ሓደ ሃገር ተበግሶ ወሲዱ ክገብሮም ኣለዎ ናትና ኣነ ፅቡቕ ነገር ዝብሎ ንሕና እዚኦም ንፈልጦም ግን ኪኖ እዚኦም ምዃንና ንኣምን ደሪትና ፀንሐ ንፈልጦ ሕጂ ዘለና ዕድል ከዓኒ ኣዝዩ ገፊሕ እዩ ማለት እዩ ሕጂ ንብዙሓት ካብዚኦም ቅድሚ ግዜኦም ንምጭባጥ ዝኽእል ህዝቢ ሕብረተሰብ ኣለና እቲ ዓድና እውን ንዕኡ ዝበቅዕ ንዕኡ ዘኽእለና ሃብቲ ኣለዎ እኹል ሃብቲ ኣለዎ ክንብርብሮ ክንሰርሖ
ከነዕብዮ ኣብቲ ኣህጉራዊ መዳይ ድማ ብምትሕግጋዝ ብንግዲ ብወፍሪ ጌርና ናትና መክሰብን ናይ መናብሮ ዜጋና ኳሊቲ ኦፍ ላይፍ ናይ ሓደ ዜጋና ናብቲ ልዑል ደረጃ ከነብፅሖ ንኽእል ህዝቢና ንኽእል ሕብረተሰቢና ንዕኡ ዝዓለመ ፖሊሲታት ኣለና ነዛ ዓቲብና ሰሪሕና ክንገብሮ ኣለና ክንገብሮ ንኽእል ኢና ኢለ እውን ዝኣምን ማለት እዩ ጂና ነሰብ ኸመይ ተኣስረ መስለኪ መንእስያት ናይዚ ኤስዲጂ ተጠቀምትን ተዋሳእትን ክኾን ይኽእሉ ሕጂ ተጠቀም ባይ ዘ ወይ ከረንትሊ ኣብዚ ሕጂ 1.8 ቢልዮን ካብ 10 ክሳብ 24 ዘዕድሜ መንእስያት ኣለዉ እዚ ከኣኒ ኣብ 2030 ክንደይ ክኾን ትፅቢት ኣለዎ 1.9 ቢልዮን ሕጂ እዚ ብዝሕን ሓይልን ናይዞም መንእስያት እዚ ሕጂ ክንጥቀመሉ ክንክእል ኣለና መንእስያት ክሪቲካል ቲንከር እዮም መንእስያት ናይ ለውጢ ሃዋርያም መንእስያት ማሃስትዮም ፊቸር ሊደርስ እዮም ገለ ትብል ምሽ ኣብ ዘ ኤንድ ኦፍ ዘ ዴይ ዞም መንእስያት እንታይ ክኾኑ ኣለዎም ጥዑያት ክኾኑ ከለዉ ኣቄዶ ሕጂ እቲ ኩሉ ንዛረበሉ ዘለና ናብ ጥዕና ንምምፃእ እንድዩ ሓደ እንታይ እዩ እዚ ኤምዲጂ ኤስዲጂ ዝበሃል ዘሎ ኣብ መወዳእታ ጥዑይ ኮይኑ እቲ ሕብረተሰብ ንውሕ ዝበለ ዕድመ ንክፀንሕ እንድዩ መፅናዕቲ ተገብረ ነይሩ ኣብ ሚኒስትሪ ጥዕና ኣብ 1990 ላይፍ ኤክስፔክታንሲ ናይ ኤርትራ 48 ዓመት ጥራሕ ነይሩ ላይፍ ኤክስፔክታንሲ ማለት ሰብ ብሂወት ዝነብረሉ ሕጂ ኣብ 2013 ዝተገብረ ግን 63 ሚእታዊት በፂሕና ኣለና ሕጂ 78 ክንበፅሕ ንኽእልና ኤርትራዊ ክነብር ማለት እዩ ሕጂ 63 ካብ ኣፍሪቃ ድሕሪ ኸይተ ዘለዓለ ናይ ምንባር ኤርትራዊ ዝነብረሉ ዘሎ እዚ ከዓ ፍረ ፃዕሪ ናይቲ መንግስትን ህዝብን ዝሰርሖ ዘሎ ስለ ዝኾነ ኣብ መወዳእቱ ጥዑይ ሕብረተሰብ ክህልወና 80 ዓመት ፀኒሕና ክንመውት ወይ 9 ዓመት ፀኒሕና ክንመውት ከዓኒ ክንሰርሕ ፅቡቅ እንፈትሒና እዚ ከነካይዶ ፀናሕና ልዝብ ነዚ ቅንያት ሸቶታት ንዘላቒ ልምዓት ዝወከለ ወይ ከዓ ኣብ ግምት ዘእተወ ዘተ ኢና ክነካይድ ፀኒሕና ብዙሕ ግዜ ኤምዲጂ ኤስዲጂ ዝብላ ቃላት ንሰምዐን ኢና እንታይ ትርጉመን ብሓፈሹ ክልቲኡ እቲ ሸቶታት ንልምዓት ወይ ከዓ ንምዕባለ እዩ ትፍልልዩ እቲ ኤምዲጂ 8 ሸቶታት ሒዙ መፂኡ ነይሩ ከምቲ ዝበልክዮ ከዓ ብዘይ ናይ ምውሓድ ናይ ብዙሓት ሃገራት ወይ ከዓ ኣብ ግምት ዘእተወ ብዙሓት ሸቶታት ስለ ዝፀንሐ ድሕሪ እቲ ዝተወሰነ ዓመታት ከዓ ገሊኡ ተሸፊኑ ገሊኡ ከዓ ኣብ ዓወት ስለ ዘይበፅሐ ከም ብሓድሽ ክዝረበሉ ነይሩ እዚ ኤስዲጂ ከዓ ዘላቒ ሸቶታት ሒዙ ከዓ መፂኡ ኣሎ ከምቲ ሽሙ ከምቲ ዝበልክዮ ዘላቒ ንግዚኡ ዝፀንሕ ገለ ኣይኮነን ምዕባለ ከዓ ክፀንሕ ኣለዎ ክኸይድ ኣለዎ ንሓደ ወለዶ ጥራይ ዝህባ ክኸውን የብሉን ስለዚ ምዕባለ ክትብል ተኮይንካ ሙሉእ ምዕባለ ክኸውን ተኮይንካ ዘላቒ ክኸውን ኣለዎ ናይ ብዙሓት ሃገራት ተመክሮታት የምፅኡ ከምዚ ንሕና ናይ ኤርትራ ተመክሮ ንካልእ ዝሃብናዮ ናይ ካልኦት ተመክሮታት እውን ናይ ኤርትራ ክኸውን ይኽእል ብዙሕ ግዜ እውን ከምኡ ንገብር ኢና እዚታት እዩ ከዓ እቲ ኣገዳስነት ወላ እቲ ሸቶታት ዕላማታት ናትና ይፅናሕ ተመክሮ ናይተን ካልኦት ሃገራት ግን የገድሰና እዩ ሽርክነት የገድሰና እዩ ከምቲ ዝተባሃለ ከዓ ናይ ኩላትና ቃልሲ ካብ ኮነ ሓበራዊ እንተጌርናዮ ናብ ሓደ መዕለቢ ክንበፅሕ ንኽእል ኢና ንሱ እዩ እቲ ኣገዳስነት ሓድሽ ነገር የብሉን ግን ተዋሂድካ ትሰርሖ ሓበራዊ መረዳእታ ዘሎ ይሰልጥ እዩ ኣበይ ናይ ደረጃ ኢና ደለና ካብቶም ዝነበሩ 8 ጎላት ወይ ከዓ 18 ጎላት ከዓ ኣበይና በፂሕና እቶም 11 ናብ መፈፀምቶኦም በፂሖም ነይሮም ተዓዊትና ኣለዎም ኣለና ማለት እዩ ነንሕድሕዱ ስለ ዝተሓሓዝ ናይቲ ገለ ዓወት ነቲ ሓደ ይሽፍኖ እዩ ናይ ጥዕና ነቲ ናይ ድኽነት ምጥፋእ ፍርቂ ጎኑ እዩ ስለዚ ተሓሓዝ እዩ በይኑ ክኸይድ ኣይክእልን እዩ ስለዚ ዝተርፈና ከዓ ኣብ ጥዕና ጥራይ እንተኮይኑ ናይዚ ጥዕና ረኺብናዮ ዘለና ተመክሮ ኣብተን ካልኦት 5-6 ጨናፍራት ከዓ ከነወሃህዶ የገድሰና እቲ ቀንዲ ዝፃወት ተራ ኣብዚ ከዓ መንእሰይ እዩ ከምቲ ቅድም ኣብዚ ሕብረተሰብ ዝነበረ ከዓ እቲ መንእሰይ ብሕጂ እውን ኣብዚ ዝመፅእ ዘሎ ጎላት ንዘላቒ ወይ ከዓ ሸቶታት ንዘላቒ ምዕባለን ብሓፈሽኡ ምዕባለ ናይ ኤርትራን እቲ ጾር ንመንእሰይ እዩ መንእሰይ ሓበሬታ ክህልዎ መንእሰይ ክመሃር መንእሰይ ክሰርሕ እዩ ትፅቢት ነዚ ልዝብ ከካይድ ግዜኹም ወፊኹም ስለ ዝመፃኹም ብጣዕሚ እየ ደመስግን ልዝብና በዚ ክንዛዝብ ኢና ይቐኒልና